ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ ቡያ። ሰላም ክቡራት ተኸታተልቲ ውድድር ታሪኻዊ ፍልጠት ቡያ፣ ከመይ ቀኒኹም? ክትከታተልዎ ከም ዝቐነኹም፣ ውድድር ቡያ ኣብ መንጎ ተምሃሮ ካልኣይ ደረጃን ሰራሕተኛታት መንእሰያት ዞባ ሰሜናዊ ቀይሕ ባሕርን ክካየድ ቀንዩ። ንሎሚ ድማ ከም መቐጸልታ ናቱ ውድድር መደረ ኣብ መንጎ ተምሃሮ ካልኣይ ደረጃ ዞባ ሰሜናዊ ቀይሕ ባሕሪ ሒዝናልኩም መጺና ኣለና። ሰናይ ምክትታል። መጀመርታ ዕዙዝ ሰላምታይ ብምቕዳም፣ ሽመይ ኣዶናይ ኣብርሃም በሃል፣ ዝመጻእኩሉ ቤት ትምህርቲ ካብ ቤት ትምህርቲ እምባገዶም ኮይኑ፣ ንሎሚ ዘቕረብኩልኩም ትሕዝቶ ወይ ሎሚ ዘቕርበልኩም ወይ ዝትንትነልኩም ኣርእስቲ ድማ ብዛዕባ ፈንቅል ክኸውን እዩ። መጀመርታ ግን ብክቡር ፕረዚደንት ኢሳያስ ኣፈወርቂ፣ ማለት ናይ ሽዑ ተጋዳላይ፣ ናይ ሕጂ ድማ ፕረዚደንት ሃገር ኤርትራ ዘሎ፣ ብዝበሎ ክንጅምር። ፈንቅል በርሙር ናጽነት ኤርትራ ዘርሓወ፣ መግዛእቲ ፍርቂ ዘመን ዝፈንቀለ መስተንክራዊ ጅግንነታዊ ፍጻሜ እዩ። ነዛ ዘረባ እዚኣ ጸኒሕና ጥዑይ ጌርና ክንትንትና ስለ ዝኾና፣ ቅድሚኡ ግን ፈንቅል ካበይን መዓስን ናበይን ዝብል ክንርኢና ማለት እዩ። ኣብቲ ከም ኩሉ ዝፍለጥ፣ ኣብቲ መጀመርታ 1970ታት ሃገር ኤርትራ ኣብ ትሕቲ ምሉእ ምቁጽጻር ህዝባዊ ግንባር ንክትኣቱ ቁሩብ ዝተረፈት ግዜያት እዩ ነይሩ። ኣብዚ ግዜ እዚ ግን ካብ ሕብረት ሶቬት ዝመጾ ሓገዝ ዝተቐበለ ደርግ፣ ናይ ለመና ሓገዝ ዝተቐበሎ፣ ካብ ሕብረት ሶቬት ዝተቐበሎ ናይ ለመና ሓገዝ ከባቢ ካብ መፋርቕ 1977 ክሳብ ለካቲት 1978 ጥራይ ክሳብ ናይ 1 ቢልዮን ዝዋግኡ ኣጽዋር ካብ ሕብረት ሶቬት ስለ ዘእተወ፣ ካብ መድረኽ ምጥቃዕ ናብ መድረኽ ምክልኻል ክድረኽ ወይ ክምለስ ተገደደ ማለት እዩ። ኣብ መድረኽ ምክልኻል ድማ ህዝባዊ ግንባር ክልተ ኣማራጽታት ነበሮ። እቲ ቀዳማይ ኣማራጺ ዝበሃል ሓደ፣ እቲ ነቲ ዝሓዝካዮ መሬት ክትከላኸሎ ወይ ከመይ ጌርካ ትከላኸሎ እዩ። ከመይ ጌርካ ትከላኸሎ ክኸውን ከሎ ድማ ነቲ ዘለካ ሰራዊት ኣብ ኩሉ ኣስፊሕካ፣ ኣብ ኩሉ መሬት፣ ኣብ ኩሉ ሙሉእ ኤርትራ ኣስፊሕካ፣ ምስቲ ዘየመጣጠን፣ ምስቲ ህዝባዊ ግንባር፣ ምስቲ ኣብ ሽዑ ግዜ ዘይነበረ ዘየመጣጠን ዓቕሚ ምስ ደርግ ሰራዊቱ ኣስፊሑ ክቃለስ እዩ ነይሩ። እቲ ካልኣይ ድማ ነቲ ዝሓዞ መሬት ገዲፉ ንድሕሪት ተመሊሱ ነቲ መሬት ብስልታዊ ኣጠቓቕማ፣ ብሓደ ሜላ ዝኾነ ኣጠቓቕማ ከም ብሓድሽ ንድሕሪት ተመሊሱ ክሕዞ እዩ ነይሩ። ስለዚ እቲ ቀዳማይ ኣማራጺ ከም ኣማራጺ ክጥቀመሉ ስለ ዘይክእል ወይ ክውን ስለ ዘየዋጽኦ ነቲ ካልኣይ ኣማራጺ ክመርጽ ተገዲዱ ማለት እዩ። በዚ ምኽንያት እዚ ድማ ብ20 ሕዳር 1978 ካብ ባጽዕ፣ ህዝባዊ ግንባር ካብ ባጽዕ ንድሕሪት ተመሊሱ ንሳሕል ከባቢ ተመሊሱ ከደ ማለት እዩ። ኣብዚ ድሕሪ እዚ ንሪኦ ህዝባዊ ወይ ስርዓት ደርግ ኣብ ዝኸፈቶ ዝተፈላለዩ ክሳብ ሻብዓይ፣ ካብ ካልኣይ ወራር ማለት እዩ፣ ክሳብ ሻብዓይ ወራር ዝኸፈቶም ዝተፈላለዩ ወራራት ተመሊሱ ንነብሱ እዩ ሃስይዎ። ምኽንያቱ ኣብ ዝኸፍቶ ነበረ ህዝባዊ ግንባር ኣድላይ ዝኾነ ምድላዋት ገይሩ ስለ ዝከላኸል ነበረ፣ ብሜላታት ስለ ዝኸይድ ነበረ፣ እቲ ሜላታት፣ እቲ ስራሓት ናቱ ንዕኡ ተመሊሱ ሃስይዎ ማለት እዩ። ስለዚ ብሓይሉ እንዳበርትዐ ምስ መጸ፣ ካብ መድረኽ ምክልኻል ናብ መድረኽ ጃላነት ኣብ ዝኣተወሉ ግዜ፣ ካብ 1974 ክሳብ 1988 ኣብ ዝነበረ ግዜያት ማለት እዩ፣ ናይ ምጥቃዕ ምድላዋት ዝነበረሉ ግዜ ማለት እዩ። ኣብዚ ግዜ ድማ ከም ናይ ምድላዋት ኣብነት ንሪኦ፣ እቲ ዓብይ ዝበሃል ሰራዊት ወይ መዓስከር ናይ ደርግ ዝነበረ ናደው እዝ ዝተደምሰሰሉ ግዜ እዩ ማለት እዩ። ኣብዚ ግዜ እዚ ከባቢ 22,000 ዝኾኑ ወታደራት ደርግ ክማረኹ፣ ምስ ኩሉ ኣጽዋራቶም ክማረኹ ክኢሎም ማለት እዩ። በዚ ተስፋ ዝረኸበ፣ በዚ ሓይሊ ዝረኸበ ስርዓት ህዝባዊ ግንባር ድማ ተመሊሱ ንባጽዕ ንምሓዝ ተበገሰ ማለት እዩ። ኣብ ባጽዕ ምትሓዝ ወይ ስርሒት ፈንቅል ክንብል ከለና ኣብ ክንደይ መዓልታት እዩ ተኻይዱ ክንብል ከለና ኣብ ሓሙሽተ መዓልታት ተኻይዱ። እሶም ድማ ካብ 8 ለካቲት ክሳብ 16 ለካቲት 1990 ኣብ ዝነበሩ ግዜያት እዩ ነይሩ ማለት እዩ። ከም ዝፍለጥ ካብ 8 ለካቲት ክሳብ 10 ለካቲት ኣብ ዝነበረ ግዜያት ካብ መዓስከር ዓዲ ዕለ ክሳብ ዕዳጋ ዝነበረ ቦታታት ተቆጻጺሩ። ስለዚ ነዚ ቦታታት እዚ ስለ ዝተቆጻጸረሉ ድማ ሰራዊት ደርግ ኣብ ጥዋለትን ውሽጢ ባጽዕን ከምኡውን ኣብ ናቫል ቤዝ መዓስከር እቲ ሓያል ዝበሃል ወይ እቲ ቤዝ ዝበሃል ናይ ሓይሊ ባሕሪ ናይ ደርግ ዝነበረሉ ኣብኡ ተሓቢኡ ነበረ ማለት እዩ። ስለዚ ነዚ ቅድሚ ሕጂ ኣብ ዝፈተነሉ ግዜ፣ ኣብቲ 77 ናቫል ቤዝ ከጥቅዑ ኣብ ዝፈተነሉ ግዜ፣ ህዝባዊ ግንባር ከጥቅዕ ኣብ ዝፈተነሉ ግዜ፣ ስርዓት ደርግ ነቲ ጨው ሳሊና ማይ ብምምላእ ነቲ ናቫል ቤዝ ካብ ምጥሓስ ኣገላጊልዎ ነይሩ። ነዚ ጌጋ እዚ ንኸይደግሞ ድማ ብስልታዊ ዝኾነ ኣጠቓቕማ ተመሊሶም ንዕዳጋ ብዝሓዙሉ ኣብ ቅጽበታዊ ዕዳጋ ምስ ሓዙ ብቕጽበት ደርግ ትንፋስ ኣብ ዘይህብ ግዜ ተመሊሶም ንዕዳጋ ናቫል ቤዝ ተቋጺሮም ማለት እዩ። ድሕሪኡ ድማ ድሕሪ ናቫል ቤዝ ምቁጽጻሮም ብ11 ለካቲት ንጥዋለት ክቆጻጸሩ ኣብ ዝመጸሉ ዝነበረ ግዜ ስርዓት ደርግ ወይ ሰራዊት ናይ ደርግ እቲ ዝነበረ ኩሉ ሓይሉ፣ እቲ ዝነበረ ኩሉ ዕጥቅታቱ ኣብ ጥዋለት ደኪኑ ዝነበረ ኣብኡ ዝተኣደነ ሚሳይላትን ጸረ ታንክታትን ጸረ ነፈርትን ኣብኡ ደኪኑ ብምጽንሑ ናይ ህዝባዊ ግንባር ነዚ ቦታ እዚ ብቐሊሉ ክሓልፎ ኣይከኣለን ማለት እዩ። ኣብዚ ግዜ እዚ ድማ ካብ 12 ክሳብ 15 ለካቲት ወይ ኣብዚ ስርሒት ፈንቅል ዝኾነ ሓደ ሓድሽ ወይ ዓቢ ዝበሃል ስርሒት ዘይተፈጸመሉ ግዜ ነይሩ። እዚ ክንብል ከለና ግን ንባጽዕ ንምትሓዝ ኣብ ዝኸየደሉ ነበረ ግዜ፣ መንገዲ ኣስመራ ባጽዕ ንምትሓዝ ኣብ ዝተኸየደሉ ግዜ ዝተፈላለዩ ቦታታት ሓራ ወጺኦም እዮም። ስለዚ ነዞም ሓራ ዝወጹ ቦታታት ንምዕቃብ ዝተባሂሉ ኣብ ግንባር ጊንዳዕ ዝመስረቶ ሓደ ዓቢ መደኮኒ ግንባር ማለት እዩ። ኣብኡ ዝከላኸል፣ ኣብኡ ምክልኻል ኣትዩ ነይሩ። ኣብዚ ድማ ኣዝዩ ደማዊ ዝበሃል ኲናት እዩ ኣካይዱ። ድሕሪኡ ኣብ ክንመጸሉ ብ16 ለካቲት ንድሕሪት ተመሊሱ ብስልታዊ ዝኾነ ኣጠቓቕማ ካብ ግንባር፣ ካብ ናቫል ቤዝ ብድሕሪኡ ጸልማት ግንባር ብምግባር ንስርዓት ደርግ ብድሕሪኡ ብምእታው ኣብ ጥዋለትን ኣብ ውሽጢ ባጽዕን ዓሪዱ ዝነበረ ብቕድሚቱን ብድሕሪኡን ብምእታው ኣብኡ ዝነበረ እቲ ንህዝቢ ድፋዕ ገይሩ ዝነበረ ጀነራል ከም ዝማረኽ፣ ምስ ኩሉ ኣጽዋራት ከም ዝማረኽ ተገይሩ ማለት እዩ። ስለዚ እዚ ብምሉኡ ካብ ፈንቅል ካበይ ናበይን መዓስ ነይሩ ብል። ግን ኣብዚ ሓንቲ ነገር ኣላ። መብዛሕትኡ ሰብ ወላ ኩላትና ከም ንፈልጦ ናጽነት ካብ ምብጽኡ ምዕቃቡ ይኸፍእ ዝብል ኣዘራርባ ኩላትና ንፈልጥ ኢና። እዚ ከም ኣብነት ክንሪኦ ንኽእል ድማ ኣብ ፈንቅል ምምጽኡ ወይ ንባጽዕ ሓራ ምውጻእ ኣብ ዝተኻየደ ስርሒት ኣዝዩ ዕዉት ዝተባህለ ስርሒት ክሳብ 1100 ዝኾኑ ተጋደልቲ ህዝባዊ ግንባር ከም መስዋእቲ ክኸፍል ከሎ፣ ድሕሪኡ ግን ንባጽዕ ምቁጽጻር ማለት ነቲ ዝሓዞ መሬት ምቁጽጻር መንገዲ ኣስመራ ባጽዕ ኣብ ዝካየደሉ ክሳብ ጊንዳዕ ዝነበረ ጎታታት ንምቁጽጻር ተባሂሉ ኣብ ዝተገብረ ስርሒታት ኣዝዩ ደማዊ ዝበሃል ን4 ወርሒ ዝቐጸለ ብዘይ ዕረፍቲ ኣዝዩ ደማዊ ዝበሃል ኲናት ስለ ዘካየደ፣ ኣብዚ ድማ ኣስታት ልዕሊ 3000 ዝኾኑ ሰራዊት ህዝባዊ ግንባር ክስውኡ ክኢሎም እዮም ማለት እዩ። በዚ መንጽር ከነጻጽሮ ከለና፣ ወላ በቲ ዝተሰውእሉ ዓይነት ብዝሒ ወላ ከነጻጽሮ ከለና፣ እቲ ብዝሒ ዝተፈለየ ወይ ዝዓበየ ይኾናል። በዚ ኢና ድማ ናጽነት ካብ ምምጽኡ ምዕቃቡ ይኸብድ ንብሎ ማለት እዩ። ድሕሪኡ ንመጾ ፈንቅል ካበይ ናበይን መዓስን ድሕሪ ፈንቅል ዝሰዓቡ ጉዳያት ካብ ረኣና፣ ድሕሪኡ ንመጾ ድማ ፖለቲካዊ ሸነኻት ናይ ፈንቅል። ግን ቅድሚኡ ናብቲ ዓንተ ወይ ዝበልኩም ክምለስ እያ ዝበልኩም ዘረባ ክምለስ። ፈንቅል በርሙላ ናጽነት ኤርትራ ዘርሓወ፣ መግዛእቲ ፍንቅል ዘመን ዝፈንቀለ መስተንክራዊ ጅግንነታዊ ፍጻሜ እዩ። ነዛ ዘረባ እዚኣ ክንሪኣ ከለና፣ መግዛእቲ ፍንቅል ዘመን ዝፈንቀለ ክንብል ከለናስ እንታይ ማለት እዩ? እዚ ክንብል ከለና፣ መግዛእቲ ፍርቂ ዘመን ማለት ናይ ልዕሊ 50፣ ናይ 30 ዓመት ውግእ ዝፈንቀለ ወይ ንባጽዕ ምቁጽጻር ኣብ ዝተባህለ ናይ ልዕሊ ብዙሓት ኣሽሓት ዝሰውእሉ ዝፈንቀለ ወይ ንህዝባዊ ግንባር ድማ ሓደ ዓቢ ተስፋ ናጽነት ከም ትመጽእ ሓደ ዓቢ ተስፋ ወይ ንህዝባዊ ግንባር ጥራይ ዘይኮነስ ነቲ ህዝቢ እውን ሓደ ዓቢ ተስፋ ዝሃበ መድረኽ እዩ ነይሩ ማለት እዩ። ድሕሪኡ ድማ ኣብ ዝመጽእ ፖለቲካዊ ሸነኻት ወላ ክንሪኦ ከለና ንምንታይ እዩ ህዝባዊ ግንባር ንመስመር ስጋለት ቀጣን ክሰግር ዘይከኣለ ወይ ስለምንታይ እዩ ዘይሰገረ ክንብል ንኽእል ኢና ማለት እዩ። ከም እዚ ክንብል ከለና ኣብቲ ሽዑ ግዜ፣ ኣብቲ ሽዑ ዝነበረ መራሒ፣ እቲ ጀነራል ዝነበረ መራሒ ማለት እዩ፣ ካብ ላዕለዋይ ሓለፍቲ እንታይ ዝብል መጾ ነይሩ? ካብ ኣዲስ ኣበባ ነበሩን ኣብዚ ኣስመራ ነበሩን ክንሕግዘካ ኢና፣ ሓገዝ ክንልእኸልካ ኢና፣ ደገፍ ሰራዊት ክንልእኸልካ ኢና እሞ ኣጆኻ ጽናዕ ኣብልዎ ነይሮም። ለካ ህዝባዊ ግንባር ቀሊል መሲልዎም እዩ። ግን እዚ ስልቲ እዚ ተጠቒሙ ህዝባዊ ግንባር ብድሕሪኡ ብምምጻእ፣ ብቕድሚትን ብድሕሪት ብምምጻእ ኣካብ መካበቦ እዩ ከም ዘይወጽእ ገይርዎ ማለት እዩ። ብድሕሪኡ ድማ ንምንታይ ባጽዕ ወይ ንምንታይ ፈንቅል፣ ስርሒት ፈንቅል ተደልየ? ንምንታይ ንባጽዕ ክትቆጻጸረ ደልየ? ስለምንታይ ኣስመራ ቀዲሙ ዘይተቆጻጸረ ክንብላ ማለት እዩ። ኣብዚ ክንብል ከለና ግን መጀመርታ ወይ ሰራዊት ደርግ እቲ ናቱ ኣጽዋራት እቲ ናቱ ድፋዓት፣ እቲ ናቱ ዝተፈላለዩ ናቱ ዝነበረ ዕጥቅታት በየን የምጽኦ ነይሩ ክንብል ኢና ማለት እዩ። በየን የምጽኦ ነይሩ ክንብል ተኾይና ግን፣ እቲ ቀዳማይ መስመሩ ብክልተ መስመር እዩ ነይሩ ከምጽኦ ዝኽእል። ሓደ ብትግራይ መንገዲ ከፊትካ ብትግራይ ጌርካ ምእታው፣ ካልኣይ ድማ ብባሕሪ ብመርከብ መልክዕ ናብ ወደብ ባጽዕ፣ ናብ ወደባዊት ከተማ ምጽዋዕ ምእታው ማለት እዩ። ስለዚ በዚ መስመር እዚ፣ በቲ ቀዳማይ ዝነበረ መስመር፣ በቲ ናይ ትግራይ መስመር ምስ ወያነ ኣብ ውግእ ስለ ዝነበረ ወይ ኣብ ዘይስምምዕ ስለ ዝነበረ ብኡ መንገዲ ክሓልፍ ኣይከኣልን ነይሩ ማለት እዩ። እቲ ካልኣይ ዝነበሮ መሕለፊ ወይ እቲ ቀንዲ ከም መስመር መጥቃዕቲ ወይ እቲ ቀንዲ ናይ ድፋዓታቱ መእከቢ ቦታ ዝጥቀመሉ ዝነበረ ናይ ባጽዕ ቦታ እዩ ነይሩ ማለት እዩ። ስለዚ ኣብዚ ናይ ባጽዕ ቦታ ድማ እንድሕር ሒዝካዮ ንባጽዕ ንጸላኢ ብክሳዱ ሓኒቕካዮ ኣለኻ ማለት እዩ። ብክሳዱ ትሕቲ፣ ምኽንያቱ ዝኾነ ኣጽዋር ክእቱ ይክእልን እዩ፣ ዝኾነ መሳርሒታትን ናይ መግቢ ቀረባትን ክእቱ ይክእልን እዩ። እዚ እንተዘይእትዩ ድማ ሰራዊት ደርግ ናብ ሞት እዩ ክስዕብ ማለት እዩ። ስለዚ ንባጽዕ ተቆጻጺርካ ንጸላኢ ጎረሩ ምሕናቕ ተደልዩ ማለት እዩ። ንእሽቲ ዓባይ ብነዊት ሆባይ ጎበዝ ሓደንጋይ ውልዶ ዘላላይ። ንእሽቲ ዓባይ ብነዊት ሆባይ ጎበዝ ሓደንጋይ ውልዶ ዘላላይ። ጭልቲ ቆልዑ ሙሉኣት መርዑት ኦሆ። ጋገሕ ጽባሕ ባሃታ ሃታ፣ ጋገሕ ጽባሕ ባሃታ ሃታ፣ ናብ እሾኽ ተመን ናብ ቁርጥ ዓይታ፣ ናብ እሾኽ ተመን ናብ ቁርጥ ዓይታ ላይ ኣሎ። ላላላላሎ። ኣይተረፍናን ንባዳምን ዝዘዓረስ ናይ ሰነን ተቓሊሰ መኪተዮ ብዓወተይ ዛዚመዮ። ኣይተረፍናን ንባዳምን ዝዘዓረስ ናይ ሰነን ተቓሊሰ መኪተዮ ብዓወተይ ዛዚመዮ። ንእሽቲ ዓባይ ብነዊት ሆባይ ጎበዝ ሓደንጋይ ውልዶ ዘላላይ። ንእሽቲ ዓባይ ብነዊት ሆባይ ጎበዝ ሓደንጋይ ውልዶ ዘላላይ። ሽክል ቆልዑ ሙሉኣት መርዑት ኦሆ። ከደነ ጎደ፣ ከደነ ጎደ፣ ዘዝተወደ ሳሕል ወረደ፣ ከይሓድር ቁመተ 30 ዓመት፣ ወድና መልክዕና መሲሉ ሕመት፣ ግዜ ፈሪራታ ኣብ መፈጸምታ፣ ህዝበይ ደይባ ናብ ንግስነታ፣ ህዝበይ ደይባ ናብ ንግስነታ፣ ላይ ለይላሎ፣ ስላላላሎ፣ ላላላ። ኣይተረፍናን ንባዳምን ዝዘዓረስ ናይ ሰነን ተቓሊሰ መኪተዮ ብዓወተይ ዛዚመዮ። ከደነ ወደ፣ ከደነ ወደ፣ ዘዝተወደ ሳዋ ወረደ፣ ሃገር ከውሕስ 30 ዓመት፣ ወድና መልክዕና መሲሉ ሕመት፣ ግዜ ፈሪዳ ናብ መፈጸምታ፣ ህዝበይ ደይባ ናብ ንግስነታ፣ ህዝበይ ደይባ ናብ ንግስነታ፣ ላይ ለይላሎ። ኣይተረፍና ንመናምን ዝፀዓረስ ኣይስእንን፣ ተቓሊሰ መኪተዮ ብዓወተይ ዛዚመዮ። ስለ ለይላ ሌላሎ፣ ስለ ለይለለዋ። ጅግና ሰራዊትና ፈታሚ ተልእኾ፣ ጅግና ሰራዊትና ፈታሚ ተልእኾ፣ ከቢድ ዘይረዝኖ ነዊሕ ዘይርሕቆ። ብዓወት መጺኡ ዕዩኡ ዛዚሙ፣ ብዓወት መጺኡ ዕዩኡ ዛዚሙ፣ ቅያ ሳሕል ገድሊ ሎሚ ተደጊሙ። ኣይተረፍናን መናምን ዝጸዓረ ሳይስእን፣ ተቓሊሰ መኪተዮ፣ ብዓወተይ ዛዚመዮ። ስለለይ ላለላሎ፣ ስለለይ ለለዋ። ጅግና ሰራዊትና ፈታሚ ተልእኾ፣ ጅግና ሰራዊትና ፈታሚ ተልእኾ፣ ከቢድ ዘይረዝኖ ነዊሕ ዘይርሕቆ። ብዓወት መጺኡ ዕዩኡ ዛዚሙ፣ ብዓወት መጺኡ ዕዩኡ ዛዚሙ፣ ቅያ ሳሕል ገድሊ ሎሚ ተደጊሙ። أولا، السلام عليكم ورحمة الله وبركاته. سيداتي وسادتي، أنا اسمي فيصل يوسف وأدرس في الصف ال11 من مدرسة إمبا قدم. اليوم سنتحدث عن عملية كبيرة في تاريخ الإريتريا، سمت العملية الكوماندو. هل نعرف من كان في خطة هذه العملية؟ الرئيس الأول لإريتريا، إسياس أفورقي. واليوم أنا واقف أمامكم لأشرح لكم عن هذه العملية. فلنبدأ. نظرا للأساخر الكبيرة والقصيرة في صفوف الشعب وبيوت السكان، المجازر البشعة التي أوقعها طيران العدو، قررت قوات الثورية تدميرها في مناسبات كثيرة. إن عملية كوماندو في مطار أسمرة التي جرت في عام 1984 لم تكن العملية الأولى من نوعها، ولكن كانت العملية الأكبر والأكثر فعالية. وفي عملية 12 يونيو 1963 تم إحراق طائرتين عسكريتين من قبل فدائية جبهة تحرير الإريتريا. والعملية الثانية كانت في 16 يناير 1975، ولكن العملية فشلت بسبب قيام العدو بعمل سواتر وتحصينات ترابية، وحشد كل ما لديه من دبابات حول المطار للدفاع عنه في اليوم الذي سبق فيه الهجوم. وفي عملية أكتوبر 1975 قام للتابع 104 لجبهة الشعبية بإطلاق قذائف كاتيوشا من الجبال المجاورة للبلد عدعية من منطقة سحيت، والتي سقطت في موقع الجارات، وتبعتها سبع قذائف دفاعية، واحدة لم تصب أي طائرات عسكرية بل مخازن من السلاح. وفي عملية 15 يناير 1976 أدى عدم نجاح عملية أكتوبر 1975 باتخاذ قرار بأن الهجوم يجب أن يكون بشريا، لهذا قد تم إدخال عدد المتفجرات تقريبا 150 أصبح ديناميت لداخل المطار ليتم تفجير البرج بما فيه مولدا للكهرباء الرئيسي والاحتياطي، وبرج لجهازات الاتصالات اللاسلكية للطائرات المدنية والعسكرية، وجهازات إرشادات الطائرات عند الهبوط. وفي اللحظة المحدودة انفجر من المتفجرات ما عدا مفجرات برج المراقبة وجهاز الاتصالات لأنهما تخربا ساعتيهما. وفي نهاية عملية 1977 قامت الجبهة الشعبية لتحرير إريتريا بنقض ثلاث عمليات من خارج إريتريا من جانب إثيوبيا. والآن سنتحدث عن أسباب عملية نجاح 1984. إن هذه العملية سبقتها دراسات وإعداد طويلة لمدة 5 أعوام، من 1979 ل 1984. تقرير توزيع المقاتلين 16 إلى خمس مجموعات. المجموعة الأول كانت للحراسة وهي من عين ألم وسملاش وفتصوم. أما المجموعة الثانية كانت للإنتينيوس وهي من سمرة ولد مريم. أما المجموعة الثالثة كانت للطيران المروحية وهي من أسرات ستل تسقاي وقرماتيون. وأما المجموعة الرابعة كانت للطيران المروحية وخزان الوقود. وكانت من أحدق وتكيه. أما المجموعة الخامسة كانت للطيران الميق، وهي من محاري قرصون وأسرات إمباية. أما الرئيس إسياس كان منسق قائد هذه المجموعة. خط سير الرحلة: انطلق المجموعات من عالم الرين بما حبار وباتوا فيها، ثم انطلقوا مساء كي لا يصلوا إلى طولوت حين اختبئوا حتى اليوم الثالث، ثم انطلقوا مساء ليصلوا إلى موقع الهجوم الذي كان مقررا وقوعه عند الساعة 10:30 ليلا. قبل تحرك من المجموعات قام الرئيس إسياس بإرسال كل من أسملاش وتكيه كي يستقبلوا بقية الفريق، ولكنهما ضاعا، فلم يجدهما الفريق في نقطة الالتقاء، فاتخذ الفريق قرارا باستكمال العملية على رغم مخاوفهم من كشف العملية. على مقاومهم من كشف العملية. إذا لم يقع أسملاش وتكيه في قبضة العدو، نظر نقصا في الفريق، فقرر إسياس إدخال ناشطين تكيه أبراهام وفتصم مكان أسملاش وتكيه. فأما عن أسلحة فريق الهجوم، استخدموا في الهجوم ستة قذائف RPG، اثنين للطيران الإنتينيوس، واحدة للطيران المروحية وخزان الوقود. وكذلك عدد من المسدسات غير الكتمية، وبالإضافة بنادق كلاشيتوف، وأربع قبائل بدوية، ولكل مقاتل أربع مخازن للباس. أعطي كل مقاتل لباسا مدنيا ليستخدموه عند خروجه من الموقع الهجوم، ولباس عسكرية ليستخدموه عند عبوره من قرية مرحانو. وأما الحذاء كان بلاستيكيا من صناعة أسمرة ليستخدموه عند الانسحاب. فقام الأبطال في الساعة 11:54 في الدخول إلى قاعدة الجوية وتدمير 33 طائرة عسكرية وطائرتين مدنيتين وخزان الخزين. وكل هذا كان في 18 دقائق. والإنجازات كانت 26 طائرة ميج، طائرات ميج 23، خمسة طائرات مروحية قاتلة، وطائرات الإنتينيوس. والأكبر إنجازات كانت الطائرة يوش، وهي من أغلى الثمن وفي تقنية عالية ممكن أن تصور خلالها الغواصات في أعماق البحار. فأما من جانب المقاتلين فخرجوا جميعهم سالمين، ما عدا أمباي الذي استشهد بعد تفجير نفسه بعد أن أصيب برصاصة من العدو كي لا يقع في أسر العدو. وهنا أريد أن أختم قولي، وشكرا جزيلا سيداتي وسادتي والحكام الذي أعطيتمونا الفرصة كي نقف أمامكم ونشرح لكم عن وطننا وعن تاريخ الوطن. شكرا جزيلا. መጀመርታ ከመይ ተምስዩ ክቡራት ዕዱማት ኣጋይሽና? ብምቕጻል ስመይ ሶስና ኤርምያስ ይበሃል፣ ኣባል ሃማመተኤ ንኡስ ዞባ ባጽዕ from እምባገደም Junior and Secondary School and 11th grade science stream ማለት እዩ። ንሎሚ እምበኣር ቀሪበልኩም ዘለኹ ብዛዕባ ስርሒት ፈንቅል ገለ ክብለኩም እየ ማለት እዩ። ገሌና እኳ ኣብቲ ውዕሎ ኔርና ኢና፣ ኣብቲ ጅግንነት ፍጻሜ፣ ገሌና ብኣፈ ታሪኽ፣ ከምኡ ድማ ብመጽሓፍቲ ከምዚ ከማና ተሞርኪስኩም ትፈልጥዎ ትኾኑ ኢኹም ማለት እዩ። መደበይ ኣሃዱ ኢለ ዝፍልም ድማ ከምቲ ብጻይ ኣዶናይ ዝበሎ ማለት እዩ፣ ብቃለ ፕረዚደንት ኢሳያስ ኣፈወርቂ ማለት እዩ። ስርሒት ፈንቅል በር ምሩእ ሓርነት ዘርሓወ፣ ፍርቂ መግዛእቲ ፍርቂ ዘመን ዝፈንቀለ መስተንክር ጅግንነታዊ ፍጻሜ እዩ። ናይ ብሓቂ ከኣ ጅግንነታዊ ፍጻሜ የርእየና እዩ። ሓራይ፣ ኣብቲ ልሙድ ኲናት ወይ ከኣ እዚ ኮንቬክሽናል ዋር ንብሎ ዘለና ተጋጠምቲ ሓይልታት ሰለስተ መድረኻት ይሓልፉ። እንታይ እንታይ መድረኻት እዮም ዝሓልፉ ተልና፣ እቲ ዝበርትዐ ሓይሊ ኣብ መድረኽ ተኸላኻላይ ክህሉ ከሎ፣ እቲ ድኽም ዝበለ ሓይሊ ከኣ ኣብ መድረኽ ኣጥቃዓይ ይህሉ ማለት እዩ። ምናልባት እቲ ዝበርትዐ ሓይሊ እናደኸመ ክመጽእ ከሎ ናብ መድረኽ ምክልኻል ይኣቱ እሞ፣ እቲ ዝደኸመ ሓይሊ ከኣ ናብ መድረኽ ኣጥቃዓይ ይኣቱ ማለት እዩ። እዚ መድረኽ እዚ ደኣ መድረኽ ጃላነት ኢልና ንጽውዖ ማለት እዩ። ህዝቢ ኤርትራ ብጂኦፖለቲካዊ ስትራክቸር መጥቃዕቲ ምስ ዓበይቲ ሓይልታት ንምርዋይ ኢሉ ሕጋዊ መሰሉን ናጽነት ምስ ተነግፎ፣ ምስተን ዓበይቲ ሓይልታት ጎበጣ ንኢትዮጵያ ደገፍ ንምርዋይ ከኣ ኢለን ዝከላኸላ ዝነበራ ምዕራባውያን ምብራቓውያን ሃገራት ውግእ ክገብር ተገዲዱ እዩ። እዚ ስለ ዝኾነ ድማ ኣብ ዘመናዊ ዓለምና ተራእዩ ዘይፈልጥ ፍሉይ መሪር ነዊሕን ተጋድላዊ ሓርነትን ፈንጢሱ ነዚ በር ሓርነት ኢልና ንጽውዖ ዘለና ስርሒት ፈንቅል ከምጽእ በቒዑ እዩ ማለት እዩ። ካብዚ ኩሉ ጸብለል ኢሉ ዝርከብ ወይ ከኣ ጎሊሑ ዝርከብ እዚ ስርሒት ፈንቅል ንብሎ ብ1990 ለካቲት ዝተኻየደ እዩ። እዚ ኸኣ ኤርትራውያን ብኹርዓት ዝልለይሉ ህዝቢ ሰውራ ኤርትራ ኣብ ልዕሊ መግዛእቲ ኢትዮጵያ ናይ መጨረሽታ መሸንቅቖ ማሕንቆ ዘእተወሉ እዩ ማለት እዩ። ሓራይ፣ እቲ መድረኻት ካብ ክንደይ መድረኽ እዩ እንተኢልና፣ ካብ መድረኽ 1977 ስጋዕ መድረኽ 1978 ስርዓተ ሃይለ ስላሴ ዝነበረ እዋን ኮይኑ፣ እዚ ስርዓተ ሃይለ ስላሴ ኸኣ ጸግዒ ምዕራባውያን ሃገራት እዩ ነይሩ ማለት እዩ። ግን ኣብ 1974 ስርዓተ ሃይለ ስላሴ ብህዝባዊ ናዕቢ ካብ ስልጣኑ ምስ ተታእለየ፣ እዚ ደርግ ንብሎ ዘለና ማለት እዩ። ጸግዒ እቲ ዝረኽቦ ዝነበረ ምስ ተነፍጎ እንታይ ክገብር ተገዲዱ ማለት እዩ። ምስታ ሕብረተ ሶቤት ንብላ ዘለና ጸግዒ ብፖለቲካውን ከምኡ ድማ ወተሃደራውን የድልያ ስለ ዝነበረ ምስኣ ኣብ 1977 ናይ ወተሃደራዊ ዋዕላ ተፈራሪሙ ማለት እዩ። ኣብ መፋርቕ 1977 ደድሒሩ ስዒቡ ዝኣቱ ዝነበረ ከይደመርና ማለት እዩ ልዕሊ 1 ቢልዮን ዝኸውን ኣጽዋር ከበድቲ ይኹን ፈኮስቲ ሚሳይላት ነፈርትን ካልእን ማለት እዩ ልዕሊ ኣስታት 300,000 ዝኸውን ከዓ ሓይሊ ባሕርን ሓይሊ ምድርን ክብ ከብል ክኢሉ እዩ። ኣብ ጸሊም ኣፍሪቃ ተራእዩ ዘይፈልጥ ማለት እዩ። እዚ ክንብል ከለና ኣብዚ ወራራት ሓሙሽተ ወራራት ተኻይዱ እዩ ማለት እዩ። እተን ክልተ ወራራት ኣብ 1978 ክካየዳ ከለዋ እተን ሰለስተ ወራራት ከዓ ኣብ 1979 ተኻይደን ማለት እዩ። ቀዳማይ ወራር እንተርኢና ኣብ 1978 ዝተኻየደ ኮይኑ ሰውራ ኤርትራ ኣብ ልዕሊ ደርግ ሰፍ ዘይብል ክሳራ ድሕሪ ምውራድ እቲ ደርግ ንብሎ ዘለና ድማ ካብ ከባቢታት ደቡብን ከምኡ ድማ ሰፊሕ ምዕራብ ምብራቕን ኤርትራ ክኸይድ ወይ ከዓ ከዝልቕ ተገዲዱ ማለት እዩ። ኣብ ካልኣይ ወራር ተርኢና ከዓ ብ20 ሕዳር ኣብ ሰሜንን ምብራቕን ዝተኻየደ ማለት ኣብ ከተማ ኣስመራን ከምኡ ድማ ምጽዋዕን ዝተኻየደ ማለት እዩ። ህዝባዊ ግንባር ሰውራ ኤርትራ ማለት እዩ ኣብ ዒላ በርዒድ ማዕሚደን ንብሎ ዘለና ቦታ ድሕሪ ምዕራዱ እቲ ድፋዕ ከዓ ኣብ ምንታይ እዩ ተኻይዱ ምስ ንብል ድፋዕ ማዕሚደን ንብሎ ዘለና ተኻይዱ ማለት እዩ። ካብቲ ቦታ እቲ ድሕሪ ምዝላቕ ኣብቲ ናይ ደጀን ሳሕል ንብሎ ዘለና ዓሪዱ ማለት እዩ። እቲ ቦታ እቲ ኣብ ከቢድ ክሳራ ድማ ሰፍ ዘይብል ጉድኣትን ኣብ ልዕሊ እቲ ሰውራ ወይ ከዓ ደርግ ንብሎ ዘለና ከዓ ኣውሪድሉ ማለት እዩ። ብምቕጻል ኣብቲ ሳልሳይ ወራር እንተርኢና ከዓ ኣብ ሩባ ዓንሰባ ማዕሚደን ከምኡ ድማ እዚ ሰሜናዊ ምብራቕ ሳሕል ንብሎ ዘለና ዓሪዱ ድሕሪ ምጽናሕ ኣብ ልዕሊ ጸላኢ ሰፍ ዘይብል ክሳራ ድሕሪ ምውራድ ናብቲ መመኪሒ ዝኾነ ኣኽራናት ናቕፋን ከምኡ ድማ ሰሜናዊ ሳሕል እዩ ኣዝሊቑ ማለት እዩ። ራብዓይን ሓምሻይን ወራር ተመሳሳሊ ዓይነት እዩ ዘለዎ፣ ምኽንያቱ ዝኾነ ዓይነት ሸቶ ከይገበረ ዝተሓምሸሸ ወራር እዩ ማለት እዩ። ብድሕሪ እዚ ተኸታታሊ 5 ዓመታት ናይ ወራራት ካብ 1978 ጀሚርና ስጋዕ 83 ዘሎ ማለት እዩ። ደርጊ ዝኾነ ዓይነት ክሳራ እዩ ተሰኪሙ ኮይኑ ዝኾነ ዓይነት ዓወትሲ ኣይረኸበን። ስለዚ እንታይ ክገብር ክኢሉ ማለት እዩ? እቲ ሰውራ ኤርትራ ንብሎ ዘለና ካብ መድረኽ ተኸላኻልነት ናብ መድረኽ ኣጥቃዕነት ዝኣተወሉ ግዜ እዩ ነይሩ። ምኽንያቱ ሰውራ እቲ ደርግ ንብሎ ዘለና ተዳኺሙ ኦሬዲ ስለ ዝነበረ ማለት እዩ። ኣብዚ እንታይ ክንዝክር ንኽእል ኢና ማለት እዩ? ካብ ጥሪ 1980 ክሳብ 1982 መመላእታ ዝደኸመሉ ወፍሪ ቀይሕ ኮኸብ ኢሉ ዝሰመዮ ብኣዋጅ ዝነገረ ንሪኦ እንተኾይናስ መንግስቲ ሃይለማርያም ተርኢናዮስ ማዕረ እንዳሰበረ ኣብ ጠራሙዝ እዩ ዳርጋ ሻዕብያ የላን ተደምሲሳ እያ ሰውራ ኤርትራ እንዳበለ ዝዛረበሉ ዝነበረ ማለት እዩ። ልዕሊ 120,000 ዝኾኑ ሰራዊት ወተሃደራት ዝገበረሉ ግን ከዓ ብዘይ ዝኾነ ነገር ዝተሓምሸሸ 55,000 ዝኾኑ ኣስታት ሰብኣውን ንዋታውን ክሳራ ዝወረደሉ 3 ሚል ዝተሰምረሉ ማለት እዩ። ከምኡ ድማ ዝተወሰደሉ ኣስታት 17 ዝኾኑ ታንክታት ድማ ዝዓነወሉን ዝተሓምሸሸሉን እዩ ነይሩ ማለት እዩ። ብድሕሪኡ ሓደ ዓመት መመላእታ ዝኸውን ዘዳለዎ ኣብ 1983 ማለት እዩ ሰላሕታ ወራር ኢሉ ዝሰመዮ ማለት እዩ። ምኽንያቱ ሰላሕላሕ እንዳበለ ዘካየዶ እዩ ነይሩ። ድሕሪ እቲ ኣዊጅዎ ዝነበረስ ከምቲ ሽሙ ከይኣወጀ ብሰላሕታ ወራር እዩ ኣካይድዎ ነይሩ ማለት እዩ። እዚ እውን ዝኾነ ዓይነት ከይረኸበ 17,000 ዝኾኑ ኣብኡ ዝነበሩ ዝተሳተፉ ተጋደልቲ ማለት እዩ፣ እቶም ምሩኻትን ካልኦትን ተሓምሺሻ ዝተረፈት እያ ነይራ ማለት እዩ። ብድሕሪኡ እዚ መድረኻት እዚ መድረኽ ጃላነት ኢልና ንጽውዖ መድረኽ እዩ። ምኽንያቱ ከምቲ ዝበልናዮ ካብ መድረኽ ኣጥቃዕነት ናብ መድረኽ ተኸላኻልነት ኤርትራ ትኣትወሉ ዘላ ኮይኑ ኣሎ ማለት እዩ። ካብኡ እንታይ ኢና ንብል ነርና? ንጸላኢ ብብረቱን ብጥይቱን ኢና ንብል ነርና ማለት እዩ። ካብኡ ብዝመንዛዕናዮም ነገራት ንሰውራ ወይ ነዚ ደርግ ንብሎ ዘለና ማለት እዩ፣ ሬታ ብኩሉ ነገርና ክንስዕሮ ክኢልና ኢና ማለት እዩ። እንተኾነ ግን ሰውራ ኤርትራ ህርድግ ክብል ኣይደለየን። ካብ 1988 ስጋዕ 84 ዘሎ ንኣስታት 4 ዓመት መመላእታ ኣብ ጥሪ 1984 ዘካየዶ ኣብ ተሰነይ ዓወት ተጓናጺፉ እዩ። ብድሒሩ ድማ ውቃው እዚ ንብሎ ዘለና ንምድምሳስ ኢሉ ኣብ 1988 ብዘካየዶ ተቐዳማይ መጥቃዕቲ እኳ ዕዉት ተዘይኮነ፣ ብድሕሪኡ ካብ 19 ስጋዕ 21 ዝነበረ 1988 ብዘካየዶ ግን ዓብዪ ዓወት ተጓናጺፉ ወፂኡ ማለት እዩ። እዚ ውቃው እዚ ንኢትዮጵያ ወይ ከዓ ስርዓተ ደርግ ንብሎ ዘለና ሓደ ራዕዲ ፈጢሩሉ እዩ። እዚ ስለ ዝኾነ ድማ ህፁፅ ናይ ድንጋገ መልእኽቲ ኣዊጁ ኣብ ዝተፈላለዩ ኩርናዓት ዝነበሩ ወተሃደራቱ ልዕሊ 90,000 ዝኾኑ ናብ ኤርትራ ሰራዊት የእትዩ። እዚ ግን ንሰውራ ኤርትራ ወላ ሓደ ዝኾነ ነገር መድህሎ ኣይፈጠረሉ ማለት እዩ። እኳ ደኣ ክብርትዕን ክጸናናዕን ዘገበሮ ነገር እዩ ማለት እዩ። ሓራይ ብድሕሪኡ ዝቕጽል ድማ እዚ ናደው እዚ ንብሎ ዘለና ማለት እዩ። እቲ በር ሓርነት ዘርሓወ ናይ ኣፍዓበት ማለት እዩ። እዚ ብክልተ መንገዲ ክንገልጾ ንኽእል ኢና። ፍሉይ ረቋሒ እዩ። እቲ ሓደ ንክፍለ ሰራዊት ኣብ ከቢብ፣ ኣብ ጸቢብ ዝኾነ ኣከባቢ የእቲኻ ምድምሳሱ እዩ ዝብል ነይሩ። እቲ ካልኣይ ከዓ ራዕዲ ምፍጣር እዩ ዝብል ነይሩ ማለት እዩ። እዚ ስለ ዝኾነ ከዓ ብዓወት ተጓናጺፍናዮ ማለት እዩ። ኣብ መጨረሽታ ኣርባዕተ መጥቃዕታት ነይረን። እታ ቀዳማይ መጥቃዕቲ ኣብ ምንታይ እያ ነይራ እንተኢልና፣ ይቕሬታ፣ ኣብታ መጀመርታ መጥቃዕቲ እንተርኢና ብሸነኽ የማን ዝነበረት ኮይና መጥቃዕቲ እያ ነይራ። ክፍለ ሰራዊት 61 ን 85 ዝተወዳደርዋ ነይራ ማለት እዩ ዝነበሩላ። ኣብታ ካልኣይቲ ተርኢና መጥቃዕቲ ድማ ብሸነኽ ጸጋም ናይታ ቀዳመይቲ መጥቃዕቲ ዝነበረት ኣንጻር ዝኸደት ማለት እዩ። ክፍለ ሰራዊት 74፣ 70 ከምኡ ድማ 85 ዝተወዳደርሉ ወይ ዝኣተውሉ ክፍለ ሰራዊት እዩ ነይሩ። ሳልሳይ ክፍለ ሰራዊት እንተርኢና ድማ ኣብቲ ኬምባታ ንብሎ ዘለና ቦታ ማለት እዩ ዝኣተወሉ ነይሩ። ከምኡ ድማ እተን ክፍለ ሰራዊት 96 ከምኡ ድማ 85 ዝነበራ እየን። እቲ መጨረሻ ራብዓይ ክፍለ ሰራዊት እንተኢልና ከዓ ምስ ሓይሊ ባሕሪ ዘይወዳደር ናይ ኢትዮጵያ ብፅብብ ዝበለ መንገዲ ማለት እዩ ተኸላኺሉ ኣብ ክልተ እዩ መቒልዎ። እቲ ቀዳማይ እንተኢልና እቲ ማርሳ ንብሎ ዘለና ማለት እዩ። እቲ ካልኣይ ተርኢና ከዓ ኣብ ኢንገል ንብሎ ዘለና ማለት እዩ። ኣብ ክልተ ተመዲቡ እዩ ስርሑ ኣፋፂምዎ ማለት እዩ። ሰውራ ኤርትራ ኣብ ምክልኻል ከመይ እዩ ነይሩ ምስ ንብል ክልተ ዓይነት መንገዲታት ምክልኻል እዩ ተጠቂሙ። እቲ ቀዳማይ ምስ ሓይሉ ዘይመጣጠን ኣፅቢቡ ክከላኸለሉ ኣብ ዝኽእል ቦታ ምእታው፣ ነቲ ቦታ ሓይሊ ወይ ከዓ ክከላኸለሉ ኣብ ዝኽእል መድረኽ ምጥቃም እዩ ነይሩ። እቲ ካልኣይ ከዓ ደረጃ ብደረጃ እንዳገበርካ ምዝላቕ እዩ ነይሩ። እዚ ግን ከቢድ ስጉምቲ እዮም ወሲዶም። ምኽንያቱ ህዝቢ ኤርትራ ኩሉ ሓራ ክትከውን እያ ኢሉ ዝፅበያ ነበረ እዩ። ከቢድ መግዛእቲ ዝነበረ፣ ከቢድ ይቕሬታ ዝፅበየሉ ዝነበረ ግዜ ስለ ዝኾነ ንኽውስንዎ ኣዝዩ ኣሸጋሪ ዝኾነ ግዜ እዩ ነይሩ ማለት እዩ። ኣብ መጨረሽታ ክብሎ ዝደሊ ከም ለበዋ ንሕና ከም መንእሰያት ወይ ከዓ ከም ኤርትራውያን ዜግነት መጠን እንታይ እዩ ናትና ግደ? ምኽንያቱ ኣቦታት ናቶም ዝሓለፉ ኣብ መድረኽ ተቓላስነት ምክልኻል እዮም ነይሮም። እዞም ኣብዚ ሕጂ ዝነበሩ ከዓ መድረኽ ምዕቃብ እዩ። እዚ ናትና እንተኢልና ከዓ ናይ መድረኽ ምምዕባል ነታ ሃገርና እዩ። ስለዚ ኣብዛ ግዜ እዚኣ እንታይ ንሕና ኣበርክቶ ጌርና? ምኽንያቱ ንሕና ኤርትራውያን እንታይ ኢና መሰረት ናይታ ሃገር እቲኣ ክንምዕብል፣ እቶም መንእሰያት መሰረት ናይታ ሃገር እቲኣ ክንምዕብል ኢና ዘድልዩና ዘለዉ ሰባት ኢና። ስለዚ ንዓና ኤርትራውያን፣ ኤርትራስ ንዓና ሒዛስ እንታይ ክትኸውን ኣላ ወይ ከዓ ኣብ ምንታይ መጻኢ ትረአ ኣላ ኢልናስ ክንሓስብ ይግባኣና። ካብዛ ግዜ እዚኣ ክንጅምር ኣለና። ካልእ ከዓ መጻኢ ክንሓስብ ከለና ናይቲ ሕሉፍ ታሪኽና ንርስዖ ማለት ኣይኮነን። ምኽንያቱ ኩሉ ሰብ እንታይ እዩ ኣብቲ ናይ ቀደም ተመርኪሱ ኣብቲ ታሪኽ ንናይ ሎሚ ፈሊጡ በቲ ናይ ጽባሕ ዘሎ ምስጢር ምፍላጥ ሓደ ጥበብ እዩ። ስለዚ ኩላትና እቲ ናይ ቀደም ታሪኽና ገዲፍና ኣይኮናን ነዛ ኤርትራ ንብላ ዘለና ሃገርና ከነማዕብላ ንሓስብ። ግድነት እቲ ታሪኽ ምፍላጥ ከድልየና እዩ። ምኽንያቱ ኣብዚ ግዜ እዚ ናይ ታሪኽ ምውዥባራት ይፍጠር ስለ ዘሎ ማለት እዩ። ስለቲ ጽን ኢልኩም ሰማዕኹምኒ የቐንየለይ። ክብሪ ሞገስን ንሓይልታት ምክልኻል ኤርትራ። ዓወት ንሓፋሽ። ዝኸበርኩም ተኸታተልቲ መደብና፣ ውድድር መደረ ኣብ መንጎ ተምሃሮ ካልኣይ ደረጃ ዞባ ሰሜናዊ ቀይሕ ባሕሪ ኣብዚ ወዲእና ኣለና። ዝመጽእ ሰሙን ናቱ መቐጸልታ ሒዝናልኩም ክንመጽእ ኢና። ሰናይ ቅነ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ መሰብ ፍልጠት ታሪኽ ዝሽሻያ። ቡያ።